ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ታደሓን ዶ ኣለኹም? የይ ሓበሻ ኤዱኬሽን ከምቲ ልሙድ መፂኩም ኣሎ ኣሕዋት። ሎሚ ከዓ ሕፅር ዝበለት ቪድዮ ኢና ክንገብር። ዋ ኣብ ባንኪ ዘቐመጥኩዎ ገንዘብ ከመይ ገይሩ ከባቢ 11,500 ክሳራ ኣርእዩ? That's very danger, right? እታ ወዲ ኣብ ባንኪ ዘቐመጥካዮ ገንዘብ ከባቢ 11,423 ቅርሺ ወይ ከዓ ከባቢ 11,500 ቅርሺ ክሳራ ኣርእዩ። Wow, this is danger, right? So እዚኣ ኢና ንእሽተይ ክንርኢ ኣሕዋት። ኣብ ባንኪ ተዘቐምጠን ነይረ ዶ ዋላስ ኣብ ካልእ ተዘቐምጠን ነይረ? ክሳራ 11,500 ዶ ዋላስ መኽሰብ 726 ቅርሺ ሽሕ እየ ዝዛረብ ዘለኹ። ክሳራ 11,000 ዶ ዋላስ መኽሰብ 725,000? What does this mean? ደስ በለ። All right, let's get it done. Yeah, how we can contact. Very soon ካልኣይ ክፋል ወይ ከዓ ካልኣይ ናይ ትምህርቲ ፕሮግራምና እቲ ቴሌግራም ክሰደልኩም እየ። ቴሌግራም ኣሕዋት ጆይን ክትገብሩ ክትጅምሩ ኢኹም። እቲ ንምህሮ ትምህርቲ ኣብኡ ሓሙሽተ ዓይነት ኢና ንምህር፣ ኣክቹዋሊ ሽዱሽተ ዓይነት። ዕለታዊ ዜና፣ ፀብፃብ፣ ኤርኒንግ ናይ ካምፓኒታት ንገብር ኢና። ዕለታዊ ዜና፣ then ብምቕፃል ባጀት ንምህር ኢና፣ ስታክ ማርኬት ንምህር ኢና፣ ሪል ኤስቴት ንምህር ኢና፣ ቢዝነስ ክራሽ ከመይ ጌርካ ቢዝነስ ትጅምር ንምህር ኢና፣ ብዛዕባ ኢንሹራንስ ንምህር ኢና። ስለዚ እዚ ከምፃልኩም እየ ድሓንቲ ኮንታክት ከመይ ጌርኩም ኮንታክት ትገብሩኒ። ያ ሰላማዊ ይርኢ ኣለኹ። So let's get to our topic ኣሕዋት። እንታይ ኢና ንብል ዘለና? ክሳራ 11,000 ዶ ዋላስ መኽሰብ 725? እዚኣ ሕዝዋ ኢኹም። እዚኣ ኢና ካልኩሌት ንገብር ሎማዓንቲ። So ብሲምፕል ብቕልል ዝበለ ናይ 5 ዓመት ተመክሮ ኢና ንኸይድ ዘለና። ቀዲምና ናብዚኣ ክንመፅእ ኣሕዋት። Alright. ካብ መጀመርያ ክገብረልኩም እየ፣ ምክንያቱ ነቲ ካልኩሌሽን እውን እንታይ እጥቀም ዘለኹ፣ እንታይ ዓይነት ካልኩሌት ይገብር ኣለኹ ክትሪእዎ ማለት እዩ። Thank you. So መጀመርያ ኢንፍሌሽን፣ ገንዘብካ ክሳራ ዘጋጥሞ ብምንታይ? ኩሉ ሻዕ ብኢንፍሌሽን እዩ፣ ብካልእ ኣይኮነን። ኢንፍሌሽን ካልኩሌተር ክንከይድና። Okay, what does that mean? እንታይ እዩ ዝብል ዘሎ? ደስ በለ እዚኣ ነእትዋ። Okay, ንሕና 2019 ንጀምር። ሲምፕል ወርድ እዚኣ ክሳብ መወዳእታ ረኣይዋ ኣሕዋት። እዛ ቪድዮ እዚኣ ካብ 2019 5 years ኢና ንኸይድ ዘለና። ንጀምር። Okay, 50,000 ነይሩካ ንበሎ። ገንዘብ ኣበይ ኢኻ ተእትዎ? ኣብ ባንክ እቲኻዮ። Okay, as of May ካልኩሌት ንግበሮ። That's the number. 11,423.90 ከሲርካ ኣለኻ። ነዚኣ ንእሽተይ ክገልፃ፣ እቶም ኢንፍሌሽን ትፈልጦ ነዊሕ ጌርኩሞ። 50,000 ዘእተኽዋ ኣብ ባንኪ ሴፍ ክትከውን ኣብ ባንኪ ሲ እቲ 50,000 ኣብ 2019 ዘእተኽዋ ኣነ ሴፍ ትኹነለይ ኢለ ዘቐሚጠሲ እንታይ ኮይና ኣላ? ከባቢ 11,423 ቅርሺ ክሳራ ርእያ። እዚኣ ማለት ከዓ ብ50,000 ክገዝኣ፣ ለሰይ መኪና ክንብል ኢና ንኣብነት፣ ብ50,000 ክገዝኣ ዝኽእል መኪና ኣብ 2019 እታ መኪና፣ the same መኪና፣ the same model, whatever it is፣ ሕጂ ብ 2024 ኣብ መይ ኣብ ወርሒ ናይ ወርሒ 5 እዩ ተወዲኡ ዘሎ፣ ክገዝኣ እንተዝመፅእ እታ መኪና 61,423 ቅርሺ ትውድኣለይ። ቴክኒካሊ እንታይ ኢና ንገብር ዘለና ሕጂ? ኣነ ገንዘበይ ኣብ ባንክ ሴቭ ምግባሩ ሲ ከባቢ 11,423 ክሳራ ኣርእዩ። ክልተ ነገር ከሲረ። ገንዘበይ ክሳራ ኣርእዩ፣ ገንዘበይ ከዓ ሰምባዲ ተጠቂሙሉ፣ ዝረሃፅ ኩሉ ገንዘብ ማለት እዩ። ዋ that's all። ንስኻ ብ2019 እቲ ባይን ፓወር ሓይሊ ናይቲ 50,000 ዝነበራ ክትገዝኣሉ ዝነበራ ግዜ ነታ መኪና ተስላ ሞዴል ንበላ ዋላ ክትገዝኣ ምኻለት። ኣብዛ ሰዓት እዚኣ ግን ክትገዝኣ ኣይትኽእልን እያ በቲ 50,000። እተን ጥረ ገንዘብ ተን 50,000 ከ ኣለዋ ኣብታ ባንክ። ወፂአን ካብታ ባንክ ግን እታ ሓይሊ ንሳ እታ ሽዑ ክገብርኦ ዝግበአን ተን ገንዘብ ሕጂ ክገብርኦ ኣይክእላን እየን። ክንደይ ክውስኸለን ኣለኒ? 11,423.90 ሳንቲም ክውስኸለን ኣለ። ኢንፍሌሽን ይበሃል እዚ። This is damage ዝገብሮ ገንዘብና እዚ እዩ። So hedge inflation ነዚ ኩሉ ዳሜጅ ንኻይከውን ገንዘብና፣ ነዚ ኩሉ ክንጥንቀቀሉ ገንዘብና ኣብ ባንኪ ሴቭ ጌርካዮ ኣይኮነን ገንዘብና ለውጢ ዘርኢ። ሴቭ ኣይኮንና ንገብሮ ዘለና ገንዘብና ኣሕዋት። እንታይ ደኣ ይብላዕ እዩ ዘሎ ብዝቕባበ። ስለዚ ኣብ ኢንቨስት እንተጌርናዮ ግን ኣትሊስት ማዕረ ንኽእል። ብውሕዱ ኢንፍሌሽን ሬት ናይዚ ከባቢ ኣን ኣቨሬጅ 3% ይርሊ ኣሎ። ነገራትና ኣቑሑና ድዩ ኣስቤዛና ድዩ ኩሉ ነገራትና ኣን ኣቨሬጅ 3% ኣብ ዓመት እንዳወሰኸ ይውስኽ። ስለዚ እተን ገንዘብና ዘቐመጥናየን ከዓ ከምኡ እንዳወሰኻ ክኸዳ ኣለወን ማዕረ ንኽመፃ። ሶ እታ 50,000 ንኣብነት ኣብዚኣ እንተዘእትዋ ነይረ፣ ሕጂ ከምዚኣ ንብላ ዘለና 3% ን5 ዓመት ጀስት ምስ ኢንፍሌሽን ድሕር ክኸይድ ኮይነ፣ ያ ኪድ ማች ኣን ኣቨሬጅ 57 ኣከባቢ 60 ምረኸብኩ 3%። ኣብዚ ዝሓለፈ ግን ኢንፍሌሽን ሃይ ነይሩ ኣሕዋት፣ ምክንያቱ 4.23 ሃይ ኢንፍሌሽን ስለ ዝነበረ ማለት። ስለዚ እታ ኮንሰፕት ሕዝዋ። እንታይ ኮይኑ እየ ኣነ 11,422 ቅርሺ ክሳራ ኣርእየ ዘለኹ? ገንዘበይ ኣብ ባንክ ሴቭ ምግባሩ። Alright, let's go the other ways ኣሕዋት። ስጋ መወዳእታ እዛ ቪድዮ ክትሪእዋ። Alright, ተስላ ስታክ እንከይድና፣ ሲምፕል ተርም ኤኒ ስታክ ክትከይድ ትኽእል። 5 ዓመት እንከይድና ኣብዚኣ፣ ኦኬ፣ ማክሲመም 5 years። ተስላ ኣብ ውሽጢ 5 ዓመት 1,447.98 ወሰኽ ጌራ፣ ሬት ኦፍ ሪተርን ወይ ከዓ መኽሰብ ጌራ። ፐርሰንቴጅ የዛረብ ዘለኹ ኣነ። ደስ በለ። ኣብ ውሽጢ 5 ዓመት ተስላ እንተ ካብታ ዕለት እሳ 1,447.98 ወሰኽ ጌራ ወይ ከዓ መኽሰብ ጌራ። ገንዘበይ 50,000 ኣብ ባንክ ኮፍ ኣቢለየን 11,423 ተበሊዐን፣ ገንዘበይ ኣብ ኢንቨስት ኣብ ስታክ ተዝገብረን ከ ክንደይ ምኾና? ንዓይና ካልኩሌት ንገብር ኣሕዋትና። ሕጂ ራእይዋ፣ ሲምፕል ተርም ንህለኩም ኣብዚ ናይ 5 years ማክስ እውን ኣይከይድ ዘለኹ፣ 5 years ተን 5 ዓመት እየ ዝኸይድ ዘለኹ። ኦራይት፣ ነዚኣ ንእሽተይ ካልኩሌተር ኣለሃኒ ኣብዚኣ። ሕዝለይ እታ ነጥቢ ኣየንትን ኣየንትን ሕዝለይ። 1,447.98 ሕዝዋ፣ እንደገና 236.60 ሕዝዋ፣ እንደገና 252.94 ሕዝዋ። እዚአን ሰለስተ ነገር ሕዝለይ። ሕጂ ተስላ ንሓንቲ ሸር 252.94 ኣላ። ኣብዚ 5 ዓመት እዚ መኽሰብ ወይ ከዓ ኣብ ሓንቲ ሸር 236.60 ወሲኻ። ኣብዚ ክንደይ ነይራ? 16 ቅርሽን 34 ነይራ። 16 ቅርሽን 34 ነይራ ኣብቲ ግዜ እሱ ቅድሚ 5 ዓመት ሲ ንሓንቲ ሸር 16 ቅርሽን 34 ነይራ። ሕጂ ግን ንሓንቲ ሸር 252.94 ማለት ኣዝ ኦፍ ናው ሕጂ ዘላታ እዛ ሰዓት እዚኣ። ስለዚ ነዚኣ ኢና ካልኩሌት ንገብር፣ እዘን 1,447። Alright, let's get it, my PowerPoint ኣብዚ ኣላ ኣሕዋት። እንታይ ማለት እዩ እዚ? ሓፃር ቪድዮ። What does this mean? ደስ በለ። How we gonna calculate? All right, I hope ኣብቲ yes, I can see PowerPoint ይረአ ኣሎ ማለት እዩ። ተን ናምበርስ ከነምፀና ኣሕዋት። All right, ንሓንቲ ሸር 16.34 ነይራ ኣብቲ ግዜ እሱ። ሶ ሓንቲ ሸር ክመቕላይ 50,000 ኣብ ተስላ እንተዘዋፍረን ብ2019 ጁላይ እዚኣና ንመቅእ ዘለና ንሓንቲ ሸር 16 ቅርሽን 34 ነይራ። ዝተመቕሎ 16.34። ኣራይ፣ ካልኩሌተር ኣለሃኒ ኣብዚኣ። 50,000 ዝተመቕሎ 16.34 ከባቢ 30.59፣ 3,059 ሸር ምገዛእኩ፣ ብርኪ ምገዛእኩ በቲ 50,000። ኢንስተድ ኦፍ 11,423 ቅርሺ 90 ክሳራ ተስላ፣ እቲ 50,000 ኣብ ተስላ እንተዝዋፈር ነይረ ብ2019 እተን 50,000 3,059 ሸር ምገዛእኩ። ኦኬ፣ 3,059 ሸር ኣብዛ ግዜ መርባሕክወን። ንሓንቲ ሸር ክንደይ ኣላና ኢና? 252.94 ቅርሺ። Alright, let's get it, let's do maths. ዝረብሖ 252.94። My man. ገንዘበይ 773,990 ነጥቢ 21 ሳንቲም። 773,990 ምኾነ ገንዘበይ። ቡም! ሓወይ፣ ሓፍተይ፣ መንእሰይ፣ ጎበዛይ፣ look this opportunity። ካብ ሕጂ ከዓ ተስላ ኣብዛ ሰዓት እዚኣ ፐርሰናል ፋይናንስ ክወስዱለይ ኣይደልን እየ። ጁላይ 23 ኤርኒንግ ክንረክብ ኢና። ኣገስት 8 ናይ ሮቦታክሲ ክመፅእ እዩ። ተስላ ብግምተይ ኣን ኣቨሬጅ ቫሉዌሽን ናታ ኣብዚ ሰዓት እዚ ካብ 295 ክሳብ 371 ቅርሺ ኣኮርዲንግ ዘንበብክዎን ዝሰማዕክዎን ንሓንቲ ሸር ክትመፅእ እያ። ፐርሰናል ፋይናንስ ወስዱለይ ኣይደልን እየ። ከምኣ ትቕፅል ዶ ንዝብል ሕቶ ዘይክትቅፅል ትኽእል እያ። ስለዚ 5 years እየ ዝዛረብ ዘለኹ። ውሽጢ 5 ዓመት ተን 50 ሽሕ ካሲ 773,990 ምዃኑ። ስታክ ጋምብሊን ኣይኮነን፣ ካልእ ኣይኮነን። This simple term። ንስኻ ሲ ረኣዮ፣ ክሳራ ናይ 11,423 ደሕሸካስ ዋላ ኣከባቢ መክሰብ 726,000፣ እዚ ማይናስ 50 ተጌርካ እቲ 50 ሽሕ እቲ ናትካ ካፒታል ጌን ናይ ባዕልኻ እንተውፂኻ 720 ገለን ሽሕ ምኾነ ማለት እዩ። 726,000 ክንብሎ ኢና ናምበር ዶ መክሰብ ይሕሸካ። What are you talking about ደስ በለ? This is how the stock works, my friend. Welcome to ሓበሻ ኤዱኬሽን ተም ሓደሽቲ። Thanks for being here. So this is what we teach in ማለት እዩ። እዚ ኢና ንምህር፣ እዚ ኢና ንብል። ሪል እስቴት ካልእ ካልእ ኩሉ ዘለኩም ሕቶን ርእይቶን፣ I know ብዙሓት ትሓቱ ኣለኹም ኦንላይን፣ ብዙሓት እውን ትድውሉልና ኣለኹም። We cannot answer anymore። ብሓደ ብሓደ ክንምልሰልኩም ወይ ከዓ ክነርእየኩም ኣይንኽእል ኢና። ትምህርቲ ትማሊ ሕጂ ናይ ኣካውንት ምኽፋት ነይሩና። ትማሊ ጆይን ግበሩ ዝበልናኩም ተመዝገብኩም ከባቢ 20 ነይርኩም፣ ከባቢ 11 ጥራሕኩም ጆይን ገርኩም ማለት እዩ። ስለዚ ተመዝገቡ። ፐርሰናል ፋይናንስ ኣይኮነን፣ ሓላፍነት ናይ ባዕልኹም እዩ። This is how we are showing you. Thank you. Love you all. Let's move together. All right. Thank you, thank you, thank you. እዛ ርእስትኻስ ቁስለይ ገዲኣትኒ። I know. I know ህይወት። All right, thank you. I got to finish this in 12 minutes. Thank you, guys. All right, love you all.